ኣብ ፈጠራ ዕድል ስራሕ ንዝነጥፉ ወገናት ንምትብባዕ ዝተሰናድአ ሳልሳይ ምዕራፍ ብራኸ ዳሽን ቅድመ ውድድር ፈጠራ ስራሕ ኣብ መቐለ ተሳሊጡ ኣሎ። እቲ ሎሚ ኣብ መቐለ ዝተዋህበ ስልጠና ሳልሳይ ምዕራፍ ብራኸ ዳሽን ውድድር ዕድል ስራሕ ፈጠራ ኣብ 10 ከተማታት ኢትዮጵያ ዝወሃብ እዩ። ቀንዲ ዕላማ እቲ ስልጠና ንጀመርቲ ፈጠርቲ ስራሕ ግንዛበ ንምጭባጥ እንትኸውን፣ ኣብ ኣቀራርጻ ጽንሰ ሓሳብ ፈጠራ ዕድል ስራሕ፣ ምድላው ንድፊ ሓሳብ ፈጠራን ካልኦት ተዛመድቲ ዛዕባታትን ዘተኮረ እዩ። ኣብቲ መድረኽ ስልጠና ዝተረኸቡ ሓላፊ ቢሮ ሳይንስ፣ ቴክኖሎጂን ምህዞን ዶክተር ከላለ ኣድሓና፣ ባንክ ዳሽን ኣብ ፈጠራ ዕድል ስራሕ ንዝነጥፉ ወገናት ንምብርትታዕን ግንዛበ ንምጭባጥን ዝገብሮ ዘሎ ኣበርክቶ ዝነኣድ እዩ ኢሎም። ከምዚ ዓይነት ስልጠናታት ሓገዛትን ድማ ተጠናኺሮም ክቕፅሉ ከም ዝግባእ ተዛሪቦም ኣለዉ። ቺፍ ስትራተጂ ኦፊሰር ባንክ ዳሽን ኣይተ ኤልያስ ሑሴን ብወገኖም፣ ባንክ ዳሽን ማሕበራዊ ሓላፍነቱ ኣብ ምውፃእ ተጠናኺሩ ከም ዝቕፅል ሓቢሮም። እቶም ቅድመ ውድድር ፈጠራ ዕድል ስራሕ ዝተዋሃቦም ጀመርቲ ፈጠርቲ ስራሕ በዝሖም 100 ከም ዝኾኑ ድማ መሳርሕትና ሰለሙን መብራህተን ፀብፂቡ።